ሰላም ክቡራት ተኸታተልቲ ከመይ ተምስዩ እዚ ዜና መጽሔት እዩ ዜና መጽሔት ኣብ ናይ ሎማዓንቲ ርእስትና ክልተ ርእስቲ ከም ልሙድ ሒዘልኩም ቀሪበ ኣለኹ ነቲ ዝተፈጥረ ምድንጋይ ብሰንኪ ቴክኒካዊ ፀገማት ነቲ ዝተፈጥረ ምድንጋይ ናይ ፈነወ ናይ ሎማዓንቲ ቅሬታ እንዳሓተትና ኣብቲ ናይ ሎማዓንቲ ክልተ ርእስቲ ተቐዳማይ ብመሰረት ሕቶታትኩም ካባኹም ዝመፅእ ሕቶታት ንዕኡ ክንመልስ ኢና እሱ ከዓኒ ንስም ዝምልከት ኮይኑ ኣብ ስም ምቕያርን ስም ወለዲ ምቕያርን ዝምልከት ኣብ ስካት በርከት ዘሎ ሓበሬታ እንታይ ከም ዝብል ትመንብሒ እንታይ ክግበር ይከኣል እንታይ ኣይከኣልን ክንርኢና ኣብ ካልኣይ ብድሕሪ እቲ መሰጋገሪ መዋዓውዒ ምግባርና ኣብቲ ካልኣይ ርእስትና ከዓኒ ኣብ ሃገረ ሽወደን ኣዛራቢ ኮይኑ ዝቐነየ ሰሙን እዚ ብዛዕባ ንኩናት ዘሎ ተኽእሎታትን ሰብ ክዳሎ ከም ዘለዎ እንታይ ዓይነት ምድላዋት ክግበር ከም ዘለዎን ሎማዓንቲ ከዓ ኤምኤስፒ ዝበሃል እቲ ናይ ብግዜ ሓደጋ ሕብረተሰብ ዘድልው ኮይኑ ንክፀንሕ ዘዳሎ ኣካል ሎማዓንቲ ላይፍ ክምልሶ ዝወዓለ ሕቶታት ኣሎ ኣብኡ ተመርኪስና እንታይ እንታይ እዮም እቶም ምድልዋት ክግበሩ ዝግብኦም ነፍሲ ወከፍ ገዛ ምናልባት ሓደጋ ኩናት እንተጋጢሙ ን72 ሰዓታት ዝኸውን ኣትሊስት ባዕሉ ነብሱ ክእለሉ ዝኽእል ነገራት እንታይ እንታይ ክቐርብ ይኽእል ቼክሊስታ ተዳለወ ኣሎ ንዕኡ ከዓ ሓደ ብሓደ ክንሓልፎ ኢና ማለት እዩ ስለዚ ናብቲ ቀዳማይ ርእስትና ክንመፅእ ከለና ብዙሓት ወለዲ ኣብ ዝሓለፈ እዋናት ዝሓቱና ዝነበሩ ብዛዕባ ናይ ስም ምቕያር ዝምልከት ኮይኑ ኣብቲ ናይ ስም ምቕያር ክጅመር ከሎ እቲ ጌጋታት ዘጋጥም እንታይ ምዃኑ ክንሪኦ ክንፍትን ኢና ኣብቲ ጌጋታት ዘጋጥም እንታይ ምዃኑ ምስ ረኣና ድሕሪኡ እንታይ ክግበር ይከኣል ንዕኡ ንምቕያር ዝብል ንኽንርኢ እዚ ናባኹም ከነብሎ ኢና ኣብዚ ከም እትሪእዎ ዘለኹም እቲ ዝበዝሐ ዘጋጥም ጌጋ ንሪኦ ዘለና ሰባት ኣስማት ክቕይሩ ከለዉ ወይ ከዓ መጀመርያ ክምዝገቡ ከለዉ ጀሚሩ ዘጋጥም ጌጋ እንታይ እዩ እቶም ዝምዝገቡ ሰባት ነቲ ሽም ንኣብነት ክንዲ ስሉሳዊ ሽም ሂቦም ኣፍተር ናምን ወይ ፋሚሊ ኔም እቲ ናይ ኣቦ ሓጎ እንተገይሮሞ እታ ናይ ኣቦ ሽም ኣብ መንጎ ስለ ዘጥፍዋ ገሊኦም ሽሞምን ሽም ኣቦ ሓጎምን ጥራሕ ይፀሓፍ ናይ ገሊኡ ሰብ ከዓ ሽሙን ሽም ኣቦውን ከም ቀዳማይ ይፅዋዕ ተቐዳመይቲ ግን ቲልታል ስናም ትበሃል መፀዊዒት ጥራሕ ትበሃል ብኸምኡ ይፅውዑ ስለዚ ኣብ ኣስማት እንድሕር ዳ ሙሉእ ክትፅሕፎ ደሊኻ ከም ኣብነት ናተይ ተወሲድና ካልዲ ዓብዲ መሓመድ ስዒድ እቲ ቀዳማይ ፎርናም ንኻልድ ዓብዲ ኢሎም ዝፀሓፍዎ እቲ ኣፍተርናም ንመሓመድ ስዒድ እንተኮይኑ መፀውዒ ሽመይ ከዓ ቲልታል ስናም ዝበሃል ካልድ ይኸውን ኣብኡ ብንፁር ይሓትኻ መን ተባሂልካ ክትፅዋዕ ትደሊ ዝበሃል እቲ ፅሑፍ ሙሉእ ዓብዲ መሓመድ ስዒድ ኣለዎ ግን ኩሉ ሻዕ ሽም ኣፍተርናም ንክፅውዑ እንተኮይኖም ሽም ኣቦኻ ኣይጥቀስን ግን ኣብ ፅሑፉ ኣብ ፓስፖርትካ ኣብ ገለ ግን ይህሉ ኣብዚ እቲ ሓደ ቀዳማይ ነገር እሱ ኮይኑ እቲ ካልኣይ ብዛዕባ ሽም ዝምልከት ዝኾነ ይኹን ሰብ ካብ 18 ዓመት ንላዕሊ ዝኾነ ቀዳማይ ሽሙ ንክቕይር ተደልዩ ሎጋይን ገይሩ ባዕሉ ክቕይሮ ከም ዝኽእል ኣብዚ ሓቢሮምን ኣለዉ ብድሕሪኡ ኣገዳሲ ነጥቢ ኣብ ናይ ሽም ሓድሽ ቆልዓ ዝተወልደ ምስ ተወልደ ኣብ ውሽጢ 3 ወርሒ ሽም ከመዝግብ ኣለዎ ሽዑ ከዓ ፎርናም ኤንድ ኣፍተርናም ንክህልወካ ኣለዎ ከተመዝግቦ ከለኻ እቲ ተመዝግበሉ ገባባት ኣብዚ ብዝርዝር ኣውፅኦም ኣለዉ ብፎርሙ ከተመልክት እንተኾንካ እንታይ እንታይ ትገብር እንታይ እንታይ ዘድሊ ኣብዚ ጠቕላላ እቲ መንገዲ ኮይና ንሪአኩም ንፍትን እምበር ኣብዚ ራእይዎ ኣብነት ከይተረፈ ሂቦም ኣለዉ እቲ ኣብነት ናይ ኣስማት እንታይ ገለገሊኡ ኣስማት ክልኩል ኣሎ ክወፅእ ዘይክእል ኣስማት ኣብኡ ብዝርዝር ከዓ ተገሊፁ ኣሎ ንዕኡ ምርኣይ ከድሊ እዩ ኣብቲ ቀዳማይ እቲ ብብዝሒ ዝመፀና ሕቶ ንኣብነት ገለ ሰባት ኣስማቶም ናብ ናይ ሰበይቶም ወይ ናብ ናይ ሰብኣዮም ስድራ ቤት ዝቕይሩሉ እዚ ኣሎ ካልእ ኣፍተርናም ንክትቅይር ተደሊኻ እቲ ኣገዳስነት ዝመፀትና ኣፍተርናም ንክቕየር ይከኣል ዶ እወ ክቕየር ይኽእል እዩ ብብዙሕ መንገዲ ግን እቲ ትቕይሮ ኣፍተርናም ብውሕድ ብልዕሊ 2,000 ሰብ ደለውዎ እንተኮይኑ ወል ክትቅይሮ ትኽእል ካልእ ከዓ ክራይተርያታት ዝተፈላለየ ኣሎ ኣብ ከመይ ዓይነት ኩነታት ኢኻ ትቕይር እንታይ ተኮይኑ ኢኻ ትቕይር ዝብል ከዓ ዝርዝር ከዓ ኣብዘሎ ንዕኡ ከዓ እቲኻ ክረኣይ ይከኣል እዩ ከኣል ዶ ንዝብል ነቲ ዝመፅእ ዝነበረ ሕቶ ግን እወ ይከኣል እዩ ዝመፀ ለውጥታት ዝተገብረ ለውጥታት እውን ስለ ዘሎ ዘፋኾሶ ነቲ ሕጊ ሓድሽ ሕግታት ዘውፅዎ ዝወሰኽዎ ስለ ዘሎ እቲ ቅድሚ ሕጂ ዘይከኣል ዝነበረ እውን ሕጂ ይከኣል ኮይኑ ከም ዘሎ እሱ ምርኣይ ካብቲ ኣብዚ እቲ ቀንዲ ኣስማት ናይ ሽወደን ብብዝሒ ዘሎ ክትርኢ ተይልካ ኣብዚ ክንደይ ሰባት ከዓ ገለ ሽም ኣለዎም ፍሉጥ ሓደ ሽም ክንደይ ሰብ ኣለዎም ክትርኢ ተይልካ ኣብዚ ራእይዎም ቢት ፎርናም ቀዳማይ ሽምካ ክትቅይር ተኾንካ እንታይ ክትገብር ትኽእል ኦኬ ኣንሶካል ኮስታር 250 ክሮነር ይዋግኡ እንድሕር ዳ እቲ ናትካ ፎርናም ንክትቅይር ደሊኻ እታ ፎርም ትመላ ኤስኬቬ
SKV 7500 ትብል ኮይና እቲ ዝኽፈል ክፍሊትካ ብባንክ ጂሮ ናብዚ ከም ዝኽፈል ኣብዚ ብዝርዝር ተገሊጹ ዘሎ ከም እትርእይዎ ዘለኹም ነዛ ናይ ሽም ትምልከት የዳ ኣትየ እምበር ከምቲ ቅድሚ ሕጂ ዝበልክዎ ኣብዚ ተኣቲኹም ኣዘር ላንጉዌጅ ሲልኩም ብትግርኛ ዘለኹም ኣነ ኣብዚ ተተንብብዎ ኣዝዩ ብዙሕ ሓበሬታ እዩ ዘሎ ብዙሕ ሓበሬታ እዩ ዘሎ ሓደስቲ ወለዲ ተኾንካ እንታይ ኣብ ናይ ቃል ኪዳን ኣብ ናይ ሓዳር ኣብ ምግዓዝ ሓበሬታ ወረቐት መንነት ወይ ኣይዲ ካርድ ከተውፅእ ናይ ግብሪ እዚ ብምሉእ ፊልሚ ከይተረፈሎ እዚ ትርእይዎ ኣለኹም እዚ ብዝርዝር ኩሉ ፊልምታት ከይተረፈ እዩ ዝቐሪቡ ዘሎ ነዚ ኩሉ ዝቐሪቡ ዘሎ ሓበሬታ ብሞኽዓ ብቋንቋኻ ኣቲኻ ኣንቢብካ ካብኡ ተበጊስካ ድሕሪኡ ተወሳኺ ትደልዮ ሓበሬታ እንተሎ ክንድምሕታት ነዚ እውን ከየንበብካዮ ክስቶ ከምዚ ገይሩ እንዳበልካ ትኸይድ ትኾንካ ነቲ ስራሕ ናይ ባሕቂ ኢኻ ነቲ ጉዳይካ ባዕልኻ ኢኻ ተበላሽዎ ምክንያቱ ናይ ካልእ ሰብ ጉዳይ ነቲ ሰብ እዩ ድኣ ድምልከት እምበር ንዓኻ ይምልከትን ሕጂ እቲ ካልእ ሰብ ዝገብሮ ጌጋታት ክትደግምካ ቁናዕ ኣይኮን ስለዚ ኣቲኻ ኣብቲ ዌብሳይት እንታይ ዝግበር ከመይ ጌርካ ኢኻ ሽም ክትቅይር ትኽእል ምርኣይ ኣብተን ኣገደስቲ ነጥብታት ሓደሽቲ ተወለዱ ቆልዑት ኣብ ውሽጢ 3 ወርሒ ሽም ክትመርፀሎም ከም ዘለካ ሽም ክትቅይር ከለካ ዝኽፈል ከም ዘሎ ፎርሚ መሊእካ ከፊልካ እቲ ፎርናም ንክትቅይሮ ከም ትኽእል ኣፍተርናም ንኣገባብ መቐየሪኡ ኸ ብዝርዝር ኣብኡ ቀሪቡሉ ስለ ዘሎ ንዕኡ ከምቲ ልሙድ ሊንክ ብታሕቲ ክገብረልኩም እየ ኣቲኹም ካብኡ ክትርእይዎ ኢኹም እዚ እንድሕር ዳ ኢልና ተመሊስና ሽዑ ናብቲ ዝርዝር ክንከይድ ኢና ቅድሚ ናብቲ ካልኣይ ኣርእስቲ ዝርዝር ምእታውና ግን እዚ መወዓውዒ ናብ ምስኡ ክገድፈኩም እየ ኩስ ብስራት ንወለዲ ሓዳስ ናይ ህፃናት መጽሓፍ ውርሻ ቆልዑ ብዛዕባ መጽኣ ደቅና እንታይ ንሓስብ ደቅና ቋንቋ ዲኦምን ባህሎምን ከየጥፉ ንስከፍዶ ነዚ ሽግር ትፈትሕ ሓዳስ ናይ ህፃናት መጽሓፍ ውርሻ ቆልዑ ብርክት ዝበሉ ጽንጽዋያትን ዛንታታትን ኣዳልያ ብሕብራዊ ስእሊ ወቂባ እነህጆባ ትብለኩም ህፃናት ቋንቋኦምን ባህሎምን ንኽፈልጡ ትሕግዝ ሓዳስ መጽሓፍ ውርሻ ቆልዑ ባህልን ልምድን ወግዕንያታን ብመንገዲ ጽንጽዋይ ትሕብር ብልጽቲ መጽሓፍ ንደቅና ዘለዓለማዊ ውርሻ ትልግስን ንህፃናት ደቅና እትኹስኩስን ሓዳስ መጽሓፍ ውርሻ ቆልዑ ቋንቋ ትግርኛ ክመልኩ ትሕግዝ መሃርን ሓባርን ጽንጽዋያትን ዛንታታትን ሒዛ እንها ተቐሪባ መጽሓፍ ውርሻ ቆልዑ ግዚያው ዘይኮነ ነባር ውርሻ ንግዝሞም ደቅና ነዚ ንምግባር ውርሻ ህፃናት ዘለዓለማዊ ህያብያን ደቅና መጽሓፍ ውርሻ ቆልዑ ነዛ መጽሓፍ ንምውናን በዚ ድራሻ ተወከሱ ወይውን ብቐጥታ በዚ ዌብሳይትና ክትእዝዙ ይከኣል እዩ መጽሓፍ ውርሻ ቆልዑ ሰላም ክቡራት ተኸታተልቲ ተመሊሰኩም ኣለኹ ኣብቲ ካልኣይ ኣርእስትና ብናይ ሎማዓንቲ ንቕርቦ ብዛዕባ እቲ ኣብ ዞባና ዘሎ ኩናት ኣብ ሽወደን ነቲ ነዊሕ ግዜ ከጠንቅቕዎ ዝፀንሑ ተኽእሎ ናይ ኩናት ምምፃእ ሰብ እውን ክገብሮ ዘለዎ ጥንቃቄታት ሸለልትነት ብብዝሒ ተራእዩ እቲ ኩናት ይርስዕ ኣሎ ስለዚ እቲ ምድላዋት ከም ግቡእ ይግበር የለን ብምባል ኣብ ኩሉ ሚድያታት ብፍላይ እቶም ላዕለዎት ሓለፍቲ ናይ ሃገር ናይ ምክልኻል ነቲ ጉዳይ ኣነኣይስኩም ትርእይዎ ኣለኹም እቲ ኩናት ኣብ ኣፍ ደገ ገዛና እዩ ዘሎ እቲ ኩናት ክመፀና ተኽእሉ ልዑል እዩ ብምባል እዚ ዝሓለፈ ሰሙናት ኣብ ሚድያ ብዙሕ ነገር ከዛርብ ዝቐነየ እዩ እዚ ትርእይዎ ከም ዘለኹም ኣብቲ ናቶም ሓበሬታ መርበብ ኣውፅኦሞ ደለው ኣብ ግዜ ኩናት ክግበሩ ዘለዎም ምጥንቃቕ እንታይ እዩ ካብዚ ኣዝዮም ኣገደስቲ ዝበልክዎም ሕልፍ ክብሎ ድሕሪ እቲ ሰብ ግን ዝኾነ ሓደጋ ክመፅእ ከሎ እዚ ነቲ ንኸምኡ ኣብቲ ሕብረተሰብ ዝኾነ ሓደጋ እንተመፅዩ ትጥንቀቐሉ ንኣቲኻ ክተንብበሉ ትኽእል እዩ ኣብዚ ተሪኢኹም ሪኢኹም ኣዘር ላንጉዌጅስ ዝብል እንተኸይድና ኣብዚ ብካልእ ቋንቋታት ተዳለወ ራይዎ እዚ ብትግርኛ ተዳለወ እንተኣቲና ወኪል ሲቪላዊ ወዝብታት ኢሎም ኣለው እዚ ኣብ ግዜ ሓደጋታት ዝኸውን ኮይኑ እንታይ ሓበሬታ ክህብ ይኽእል ብዝተፈላለየ ቋንቋ ዘቕረቦ ማተርያል ኩሉ እዩ ኣቲኹም ክትርእዩ ትኽእሉ ኢኹም ኣብቲ መሰረታዊ ሕጂ ዝሰሙን እዚ ኣዘራቢ ኮይኑ ዘሎ ርእሲ ተመፂና ግን ንዝኾነ ክመፅእ ዝኽእል ተኽእሎ ኩናት ኣብ ነፍሲ ወከፍ ገዛ ሰብ ክዳለወሉ ዝግባእ እንታይ እዩ ኦኬ እቲ ብቐሊል ቋንቋ ሽወደን ዝተዳለወ ብዝነለኩም ሌትለስ ፎር ብሬዲ ፎር ክሪክ ዝብል ኩናት ተጋጢሙ ዝተዳለዉ ትብል ደለብዚ ካልእ እቲ ኣብ ገዛኻ ክህልወካ ዘለዎ ኢሎም ሓሲቦሞ ዘለዉ ኣብ ግዜ ሓደጋ ሎማ ሓንቲ ዕለት 12 ጃንዋሪ ኤምኤስፒ
لايف سيندينግ ነይርዎ ኣብ ኢንስታግራም እሱ ብውብ ኢሎም ኣትሊስት ነቲ ሓበሬታ ከብፅሕዎ ዝደልዩ ዘለዉ እንታይ እዩ ሰብከ እንታይ ክዳሎ ዘለዎ ነዚ ሎሚ ክገልፅዎ ዝወዓሉ 30,000 ሰብ ፎሎወር ዘለዎ ሕቶታት ኣለኩም ድዩ ብዛዕባኡ እንታይ እዮም እቶም ምድላዋት ክግበሩ ዘለዎም ንኩሉ ክመፅእ ዝኽእል ነገራት ነዚ ኣቲኹም ፎሎው ተልኩሞ ክትከታተልዎ ከም ትኽእሉ ካብኡ ክሰምዕዎ ከም ትኽእሉ ብዓብዪ ግን እንታይ እቲ ቼክሊስታ ኣብዚ ክንሪኦ ኢና ነዚ እቲ ኣገዳስነት ዝረኸብክዎ እዚ ንኣብነት ኣብ ግዜ ሓደጋ ኣብ ግዜ ኩናት ተጋጢሙ ነፍሲ ወከፍ ሰብ ክሕዞ ኣለዎ ኢሎም ዘዳለውዎ ዝርዝር ኣብ ዘሎ ቀዳማይ ሬድዮ ብባትሪ ዝሰርሕ ሬድዮ ክትሕዝ ብጣዕሚ ፅቡቅ ምዃኑ ንኣብነት ቬቭ ዝበሃል ኣሎ ሶል ሴለር ሬድዮታት እየን ብናይ ፀሓይ ዝሰርሓ ወይ ብዝኾነ ቻርጀር ጌርካ ክሰርሓ ዝኽእላ ሬድዮ መሓዝ ኣገዳሲ ምዃኑ ፊክ ላምባዲና ወይ ናይ ኣብ ገንበርካ ተኣስሮ ወይ ከዓ ናይ ጁባ ምስ ባትሪ ተወሳኺ መሓዝ ፍላስኮር እዚ ሕጂ ራእይዎ እዚ ሓደጋ ናይቲ ኩናት ተመፂ እንታይ እዩ ከምዚ ናይ በዓል ኣፍሪካ በርሚል ጌርካ ማይ ፀኒሕካ ገለ ትኸዶ ገለ ይኮነን ማይ ቡምባ እንድሕር ዳ ደው ኢሉ ዝትነብሮ ናይ ኤውሮፓ ኣነባብራ ወላ ሓንቲ ክትገብር ኣይትኽእልን ስለዚ ተተኻኢሉ ፍላስካ ሳንኬሎታት ወይ ከምኡ ፅሩይ ማይ ዝሓዘ ቀሪብካ ምፅናሕ ከድሊ እዩ ዝብልዎ ኣሎ እቲ መግቢ ብዙሕ መዝሓሊ ዘየድልዮ ወይ ከዓ ፍሪዝ ዘይከውን ብቐሊል ክስራሕ ዝኽእል ብዙሕ ማይ ዘየድልዮ መግቢ መሓዝ ከድሊ ይብላ ኣሎ እጂ ኣብዚ ብዙሕ ብቐሊሉ ኣብ ደገ ክትጥቀመሉ ትኽእል ነገር መበገሲ ከምዚ መንደዲ ክኸውን ዝኽእል ናይ ሶብሴከር ዝሓለተ ኮይኑ መደቀሲ ክኸውን ዝኽእል ፊልተር ቫርምክሌደር ከምዚ ሙቐት ክህቡ ዝኽእሉ ክዳውንቲ ክርቢት ራእይዎ እዚ ኩሉ እዚኣተን ዘንዝርዝር ሓደ ብሓደ ከደን ኢለ ይኮንኩን ኣቲኹም ክትርእይዎ ትኽእሉ ኢኹም እዚ ፓወር ባንክ ላዳት ዝኾነ ሓደ ካልእ እቲ ኮንታንተር እዚኣ ኣገዳሲት እያ ኣብ ግዜ ሓደጋ ብራሽያ ዘጋጠመ ሽግር እንታይ ይመስለኩም ሰባት ካብ ባንኮም ገንዘቦም ከውፅኡ ይኽእሉ ይነበሩ ምክንያቱ እቲ ኤቲኤም ሲስተም ደውብል ነይሩ እቲ ክራይሲስ ሰብ ኩሉ ከውፅእ ደልዩ ገለ እትርእይዎ ተነርኩም ኣዝዩ ገንዘብ ከለካ ኣብ ኮንቶኻሲ ከተውፅኦ ይትኽእልን ማለት እዩ ስለዚ ከምኡ ከይከውን ኮንታንት መሓዝ ከድሊ እዩ ምናልባት እንድሕር ዳ እቲ ካርዲ ምስራሕ ዘይሰርሐ እንታይ ክትገብር ትኽእል ስለዚ እዚታት ኩለን ድብልዎ እንደለዉ ነዚአን ሒዝካ ምፅናሕ ኣገዳሲ እዩ ኦኬ ኣትሊስት ገለ ነገር እንተጋጠመ ስጋዕ ንሰሙን ዝኸውን ነገር ከመይ ክኢልካ ክትከይድ ትኽእል እዩ እዚ ኣብ ግዜ ሽግር ናይ መግቢ ኩነታት ናይ ማይ ኮሚኒኬሽን ሙቐት ኣብ ግዜ ሽግር ብዛዕባ ሙቐት ብዛዕባ ምኽፋልን ገንዘብን ድምልከት ብዛዕባ መድሃኒት ብዝርዝር ተገሊፁ ስለ ዘሎ እቲ ዝብልዎ ደሎ ኣቃሊልካ ከይረኣኻ ኣምፃ ኣቢልካ ገለገሊ ንጎኒ ድርቢ ኣቢልካ ክትጎድፎ ትኽእል ምዃኑ እቲ ነገር ኣቃሊልኩም ትርእይዎ ኣለኹም እቲ ሓደጋ ግን ካብ ድመስለኩም ንላዕሊ ከቢድ ይብሉና ኣለዉ እቲ ሓደጋ ዝመፅእ ዘሎ ኣቕሊልካ ይረኣይ ስለ ዘሎ ከምኡ ክረኣይ ኣይግብኦን እዩ እቲ ሓደጋ ኣዝዩ ዓብዪ ይበሃል ኣሎ ሕጂ ራሻ ማለት ኣብዛ ጥቓና ስለ ዘላ እቲ ናይ ሽወደን ስግኣት ዝበሃል ደሎ ኣብ ኔቶ ዘይምእታዋ እተን ኣብ ኔቶ ዝኣተዋ ሃገራት ከይተረፈውን ምድላዋት ዝገብራሉ ዘለዋ ኩነታት እዩ ዘሎ ስለዚ እዚ ከምዚ ዓይነት ኣካይዳ ሸለል ኢልና ከይንኸይድ ኩሉ ሸዓቱ ዝብሎ ኣብዚ ሕብረተሰብ ስጋዕ ትነብር ዘለኻ ኣብቲ ትነብሮ ዘለኻ ሕብረተሰብ እንታይ ግበሩ በሃል ኣሎ እንታይ ትግበሩ በሃል ኣሎ ምክትታል ከድልዩ እንዳበልኩ ናይ ሎማዓንቲ መደብ ኣብዚ ክዛዝመ ዝቕፅል ሰሙን ብዝበለፀ ካልእ ኣርእስቲ ሒዘ ስጋዕ ዝመፅእ ሰላም ቀኒያት